ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሶኒ 26 ነሓሰ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዝቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ኦም ሓጀር መልከፍቲ ሕማም ዓሶ ንምክልኻል ኣስተምህሮ ተዋሂቡ። ኣብ ማሬት ዝተዋደዳ ትካላት ማሕበራዊ ኣገልግሎት ንነበርቲ እፎይታ ፈጢረን። ሃገራዊ ማሕበር ኣእምራውን ምዕባለውን ስንኩላን ጨንፈር ዞባ ጋሽ ባርካ ጸገማት ግዳያት ንምቅላል ተራ ሕብረተሰብ ክዓዝዝ ኣተሓሳሲቡ። ኣብ ቡርኪና ፋሶ ብሽበራዊ መጥቃዕቲ ብውሕዱ 200 ሰባት ከም ዝተቐትሉ ተገሊጾም። ቻይና ንበይናዊ ዘይሕጋዊ እገዳታት ኣሜሪካ ብትሪ ከም ትቃወሞ ደጊማ ኣነጺራ። መንግስቲ ብራዚል ኣብ ሃገሩ ተኸሲቱ ብዘሎ ሓደጋ ባርዕ መሮር ኣብ 30 ከተማታት ናይ ህጹጽ እዋን ድንጋጌ ኣዋጅ ኣመሓላሊፉ። ዝርዝር ዜና። ኣብ ሓውሲ ከተማ ኦም ሓጀር ንኡስ ዞባ ጎልጅ ኣብ ሜላታት ምክልኻልን ምቁጽጻርን ሕማም ዓሶ ዘተኮረ ኣስተምህሮ ተዋሂቡ። ሓላፊ ማእከል ጥዕና ኦም ሓጀር ነርስ ተኽላይ ግደ ኣብ ዝሃቦ ሓበሬታ፣ ኦም ሓጀርን ከባቢኣን መልከፍቲ ዓሶ ብብዝሒ ካብ ዝረኣየሎም ከባቢታት ዞባ ጋሽ ባርካ ብምዃኑ፣ ኣብ ሜላታት ምክልኻል ዘተኮረ ጎስጓሳትን ኣስተምህሮታትን ብቐጻሊ ከም ዝካየድ ብምጥቃስ፣ ኣብ ምጉዳል ለበዳ እቲ ሕማም ልዑል ኣስተዋጽኦ ይገብር ከም ዘሎ ገሊጹ። ሕብረተሰብ ንኹሎም ሜላታት ምክልኻል ዓሶ ብግቡእ ምስ ዘዘውትር፣ ሕማም ዓሶ ብቐሊሉ ኣብ ቁጽጽር ክኣቱ ዝኽእል ሕማም ምዃኑ ጠቒሱ ድማ፣ ኣብ ኣጠቓቕማ ናሙስያ ዝረአ ሸለልትነት ክውገድ፣ ብሰብ ሙያ ጥዕና ዝወሃብ መምርሒታት ምክልኻል ከኣ ብጥብቂ ክትግበር ኣተሓሳሲቡ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ብወገኑ፣ ብሰንኪ እቲ ኣብ ተጠቃምነት ናሙስያን ካልኦት ተመከላኸሊ ሜላታትን ዝረአ ዘይዕቱብነት፣ ሕማም ዓሶ ዛጊት መሊኡ ከም ዘይተቐንጠጠ ብምሕባር፣ ሚኒስትሪ ጥዕና ዘካይዶ ዘሎ ጻዕሪ ንምዕዋት ነፍሲ ወከፍ ዜጋ እጃሙ ከበርክትን ኮም ማእከል ዝገበረ ሓበራዊ ወፍራዊ ጽሬት ብሰፊሑ ክዝውተርን ኣዘኻኺሩ። ተሳተፍቲ ድማ ኮም ማእከል ዝገበረ መደባት ክድፍኣሉ፣ ብጉልበት ሰብ ክድፈን ዘይክእል መራሕቢ ጥሓንጡ ቦታታት ድማ ብሓገዝ ማሽነሪ ክድፈን ተላብዮም። ኣብ ንኡስ ዞባ ናቕፋ ምምሕዳር ከባቢ ማሬት ዝተዋደዳ ትካላት ማሕበራዊ ኣገልግሎት ኣብ መነባብሮ ዜጋታት ዝምስገን ኣስተዋጽኦ ይገብራ ከም ዘለዋ ኣመሓዳሪ እቲ ምምሕዳር ከባቢ ኣቶ ሓምድ ሁመድ ገሊጹ። ኣብ ከባቢኦም ምዕሩይ ዝርግሐን ተጠቃምነትን ዘለዎ ኣገልግሎታት ቀረብ ማይ፣ ጥዕናን ትምህርትን ከም ዘሎ፣ እዚ ድማ ርግኣት መነባብሮ ከም ዝፈጠረሎም ዝሓበረ ኣቶ ሓምድ፣ ተጠቃምነት ህዝቢ እናበረኸ ምምጽኡ መርኣያ እናማዕበለ ዝመጸ ንቕሓት ከም ዝኾነ ኣረዲኡ። ንቐረብ ማይ ኣመልኪቱ ኣብ ዝሃቦ ሓበሬታ፣ ብምውሃድ ህዝብን መንግስትን ሳላ ዝተኻየደ ዕቱብ ጻዕሪ፣ ንሰብን ጥሪትን ዘገልግላ ልዕሊ ሸውዓተ መጠነ ንኡስ ዲጋታት ከም ዝተሃንጻን ዝነበሮም ጸገም ከም ዝተቓለለን ኣፍሊጡ። ኣብ መዳይ ጥዕና ድማ፣ ኣብ ቀረብኦም ንቑጣ ጥዕናን መጸበይ ነፍሰ ጾራትን ቅድሚ ምህናጸን፣ ሕሙማት ብሓፈሻ፣ ነፍሰ ጾራት ድማ ብፍላይ ክሳዕ ባቕላን ናቕፋን ክጓዓዛ ይግደዳ ምንባረን ብምዝካር፣ ኣብዚ እዋን እዚ ግና ዝተማልአ ኣገልግሎት ጥዕና ኣብ ማእከል ዓዶም ይረኽቡ ከም ዘለዉ ኣቶ ሓምድ ኣብሪሁ። ኣብ ሮራ ቀይሕ፣ ወግሬትን ማሬትን ስሩዕ ኣገልግሎት ዝህባ ናይ መባእታን ማእከላይን ደረጃ ኣብያተ ትምህርቲ ከም ዝተሃንጻ፣ ተሳታፍነት ተማሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ብኡ መጠን ይዛይድ ከም ዘሎ ብምጥቃስ፣ ወለዲ ንዕብየት ትምህርቲ ኣብ ዝግበር ዕማም ተሳትፎኦም ከዕዝዙ ኣዘኻኺሩ። ካብ ናቕፋ ንሸነኽ ምዕራብ 25 ኪሎ ሜትር ርሒቑ ዝርከብ ምምሕዳር ከባቢ ማሬት ልዕሊ 5000 ነበርቲ ኣለውዎ። ማሕበር ኣእምሮኣውን ምዕባለኦን ስንኩላን ጨንፈር ዞባ ጋሽ ባርካ፣ ሰኣን ኣፍልጦን ብሰንኪ ድሑር ልምድታትን ንግዳያት ዘጋጥም ጸገማት ንምቅላል፣ ሕብረተሰብን ኣካላት መንግስትን ብሓፈሻ፣ ስድራ ቤታት ድማ ብፍላይ ምትሕብባረን ከዕዝዛ ኣተሓሳሲቡ። ኣቦ ወንበር እቲ ጨንፈር መምህር ተኽለዝጊ ተስፋማርያም ኣብ ንኡስ ዞባ ጎኛ ኣብ ዝሃቦ መግለጺ፣ ብሰንኪ ትሑት ርድኢት እቲ ስንክልና ዘለዎም ብዙሓት ዜጋታት ተነጺሎም ከም ዝነብሩ፣ ከም ሳዕቤኑ ጥዕናውን ማሕበራውን ሕልኽላኻት ከም ዝቃልዑ ብምጥቃስ፣ ስድራ ቤታት ንግዳያት ኣብ ሕብረተሰቦምን ከባቢኦምን ዝጽንበሩሉን ሕክምናዊ ሓገዛት ዝረኽቡሉን ባይታ ክፈጥራ ኣዘኻኺሩ። ኣካያዲ ስራሕ ምምሕዳር ከባቢ ንኡስ ዞባ ጎኘ ኣቶ የማነ መሓሪ ብወገኑ፣ ነቲ ዘሎ ጸገማት ንምውጋድ ንቕሓት ሕብረተሰብ ኣብ ዘበርኹ መደባት ዝያዳ ኣተኩሮ ክግበር ኣተሓሳሲቡ። ተሳተፍቲ ድማ ንግዳያት ክግበር ብዛዕባ ዝግብኦ ክንክንን ሓልዮትን ዘነጽር ጎስጓሳት ዝያዳ ክድፍኣሉ ኣዘኻኺሮም። ኣብ ንኡስ ዞባ ጎኘ ዝነጥፉ ሰራሕተኛታት መንግስቲ ካብ ወርሓዊ ደሞዞም ብዘዋጽእዎ ገንዘብ ኣብ ከባቢኦም ንዝርከባ ጽጉማት ስድራ ስውኣት ዓይነታዊ ሓገዝ ኣበርኪቶም። ኣብቲ ንኡስ ዞባ ሓላፊ ኣሃዱ ማሕበራዊ ኣገልግሎት ኣቶ ሳልሕ ታልከ ኣብ ዝሃቦ ሓበሬታ፣ በቲ ዝተዋጽአ 36,000 ናቕፋ ንሽዱሽተ ጽጉማት ስድራ ስውኣት ንነፍሲ ወከፈን ሽዱሽተ ጤለ በጊዕ ከም ዝተዓደገ ሓቢሩ። ኣቶ ሳልሕ ኣስዒቡ፣ እቲ ሓገዝ መቐጸልታ ናይቲ ብህዝብን ትካላት መንግስትን ዝግበር ቀጻሊ ደገፍ ከም ዝኾነ ብምጥቃስ፣ ነቲ ሰናይ ተበግሶ መላእ ሕብረተሰብ ክስዕቦ ኣተሓሳሲቡ። ብተመሳሳሊ፣ ሓደ ገባር ሰናይ ዜጋ ን10 ጽጉማት ስድራ ቤታት ናይ ማሕረስ ደገፍ ከም ዝገበረን ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ኣብ ኖርሾፒንግን ከባቢኣን ሽወደን ንመሰሰኒ ማዕከን ሕድሪ ሰማእታት ዝውዕል 31,500 ክሮነር ከም ዘበርከቱ ሚኒስትሪ ዕዮን ማሕበራዊ ድሕነትን ኣፍሊጡ። ዜና ውሽጢ ሃገር ኣብ ዝተፈጺሙ ኣሎ። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣብ ማእከላይ ሸነኽ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ብውሕዱ 200 ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ናይ 24 ነሓሰ ፍጻሜ 140 ከም ዝቖሰሉን ሓያሎ ድማ ደሃዮም ጠፊኡ ከም ዘሎን ዝሕብሩ ሰብ መዚ ቡርኪና ፋሶ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ኣብቲ ከባቢ ዝንቀሳቐስ ምስ ኣልቃዒዳ ምትእስሳር ከም ዘለዎ ዝጥቀስ ዕጡቕ ጉጅለ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ መጥቃዕቲ ኣብዚ ዓመት እዚ ኣብታ ምዕራብ ኣፍሪቃዊት ሃገር ካብ ዝተፈጸመ ተመሳሳሊ ተርእዮታት ዝለዓለ ሰብኣዊ ክሳራ ዘውረደ ኮይኑ ኣሎ። ነቲ ሽበራዊ ተግባር ብትሪ ዝኾነነ መንግስቲ ቡርኪና ፋሶ ኣንጻር ሽበራ ዝካየድ ወተሃደራዊ ስርሒት ከም ዝሕይል ኣፍሊጡ። ህዝባዊት ሪፓብሊክ ቻይና ንበይናዊ ዘይሕጋዊ እገዳታት ኣሜሪካ ብትሪ ከም እትቃወሞ ደጊማ ነጺራ። እዚ ዝተሓበረ ምምሕዳር ፕሬዚደንት ጆ ባይደን ኣብ ልዕሊ ውሱናት ትካላት ቻይና ሓድሽ እገዳ ከም ዘጽደቐ ድሕሪ ምቁልሑ እዩ። ኣሜሪካ እተን ትካላት ምስ ሩስያ ክተሓባበራ ከም ዝጸንሓ ብምኽሳስ ነቲ ስጉምቲ ከም ዝወሰደት ኣፍሊጣ ኣላ። ይኹን እምበር፣ እቲ ስጉምቲ መቐጸልታ ናይቲ ኣብ ልዕሊ ሃገሩ ዝካየድ ተጻባኢ ስጉምታት ኣሜሪካ ምዃኑ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ መልሰ ግብሪ ከም ዝወሃቦ ሓቢሩ። እዚ ሓድሽ ምዕባለታት ንውጽኢት ናይቲ ንግዳዊ ፍልልያት ክልቲአን ሃገራት ንምጽባብ ዝካየድ ዘሎ ዲፕሎማስያዊ ርክባት ብኣሉታ ክጸልዎ ከም ዝኽእል ብኣግኡ ይእመት። መንግስቲ ብራዚል ኣብ ሰፊሕ ክፋል ሃገሩ ተኸሲቱ ብዘሎ ሓደጋ ባርዕ መሮር ኣብ 30 ከተማታት ናይ ህጹጽ እዋን ሓደጋ ኣዋጅ ኣመሓላሊፉ። ኣብ 330 ከባቢታት ብራዚል ሓደጋታት ባርዕ ኣጋጢሙ ከም ዘሎ ዝጠቐሱ ጸብጻባት፣ ብሰንኩ ሰፊሕ ጫካ ከም ዝተሃሞኸን ሰብኣዊ ክሳራ ይወርድ ከም ዘሎን ኣረዲኦም። ንምቁጽጻሩ ዝካየድ ዘሎ ስርሒት ከምቲ ዝድለ ኣድማዒ ከም ዘይኮነ ዝሕብሩ ናይ ቀረባ ተዓዘብቲ፣ ሳኦ ፓውሎ ኣብ እትርከበን ዓበይቲ ከተማታት ስግኣት ተፈጢሩ ከም ዘሎ ገሊጾም። በቲ ሓደጋ ድሮ ኣስታት ፍርቂ ሚልዮን ሰባት ብኣሉታ ተጸልዮም ከም ዘለዉ ክፍለጥ ተኻኢሉ ኣሎ። ኣብቲ ከባቢ ተኸሲቱ ዘሎ ልዑል መጠን ዋዕን ብርቱዕ ንፋስን ነቲ ባርዕ ንምግታእ ንዝግበር ዘሎ ስርሒት ብድሆ ኮይኑ ከም ዘሎ ተገሊጹ። ኣብ ብራዚል ክሊማዊ ምምዝባል ዘስዓቦ ተደጋጋሚ ሓደጋታት ባርዕን ዕልቕልቕን ከም ዝኽሰት፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወርድ ይጥቀስ። ኣብታ ሃገር ኣብ ዝሓለፈ ወርሒ ግንቦት ብዘጋጠመ ሓደጋ ዕልቕልቕ 170 ሰባት ከም ዝሞቱን ልዕሊ ፍርቂ ሚልዮን ከም ዝተመዛበሉን ጸብጻባት የረድኡ። ንዩክሬን ኣቐዲማ ልዕሊ 100 ቢልዮን ዶላር ዝዋግኡ ወተሃደራዊ ደገፍ ዝገበረት ኣሜሪካ፣ ናይ 125 ሚልዮን ዶላር ተወሳኺ ሓገዝ ከም እትልእኽ ኣፍሊጣ። እዚ ዝተገልጸ ፕሬዚደንት ኣሜሪካ ጆ ባይደን ብ24 ነሓሰ ምስ ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ዝገበሮ ናይ ቴሌፎን ዝርርብ እዩ። እዚ ሓድሽ ደገፍ ንሓይሊ ኣየር ዩክሬን ንምድንፋዕ ዝዓለመ ኮይኑ፣ ጸረ ነፈርትን ጸረ ሚሳይላትን ከም ዘጠቓልል ቤት ጽሕፈት ፔንታጎን ገሊጹ። ኣሜሪካ ንዩክሬን ዘየቋርጽ ደገፍ ንምግባር ምስታ ሃገር ንነዊሕ ዓመታት ዝቕጽል ወተሃደራውን ጸጥታውን ውዕል ከም ዝኸተመት ጸብጻባት የረድኡ። እቲ ውዕል ምምሕዳር ኣሜሪካ ኣብ ዞባ ምብራቕ ኤውሮጳ ንዘለዎ ጥሙሕ ዘነጽር ከም ዝኾነ እውን ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ክልተ ሲሶ ካብተን ኣሜሪካ ናብ ዩክሬን ዝለኣኸተን ዘመናውያን ታንክታት ብመጥቃዕትታት ሩስያ ከም ዝዓነዋ ጸብጻባት ሓቢሮም። በዚ መሰረት፣ ኣሜሪካ ናብ ዩክሬን ካብ ዝለኣኸተን 31 ታንክታት፣ እተን 20 ካብ ስራሕ ወጻኢ ከም ዝኾና እቶም ጸብጻባት ኣረዲኦም። እስራኤልን ሊባኖሳዊ ምንቅስቓስ ሒዝቡላህን ትማሊ 25 ነሓሰ ዛጊት ኣብዚ ዓመት እዚ ካብ ዘካየድዎ ዝሓየለ ምዃኑ ዝተጠቕሰ ምልውዋጥ ደብዳብ ኣካይዶም። ምንቅስቓስ ሒዝቡላህ ብ300 ሮኬታት 11 ወተሃደራዊ ዕላማታት እስራኤል ከም ዘጥቅዐን ከቢድ ንዋታዊ ዕንወት ከም ዘውረደን ኣፍሊጡ። ዝርዝራዊ ሓበሬታ ዘይሃበት እስራኤል ብወገና፣ ኣብ ደቡባዊ ሊባኖስ ኣብ ልዕሊ ዝርከብ ዒላማታት ምንቅስቓስ ጽዑቕ ደብዳብ ነፈርቲ ከም ዘካየደት ገሊጻ። እዚ ሓድሽ ምልውዋጥ መጥቃዕታት ነቲ ዝጸንሐ ወጥሪ መሊሱ ብምኽራር ናብ ወግዓዊ ኲናት ከየዕርጎ ስግኣት ኣሎ። ዋና ጸሓፊ ምንቅስቓስ ሒዝቡላህ ሓሰን ነስራላህ፣ እስራኤል ቀይሕ መስመር ትሰግር ከም ዘላ ብምሕባር፣ ሒዝቡላህ ኣብ ልዕሊኣ ዘካየዶ መጥቃዕታት ከም ዘሐይሎ ብ25 ነሓሰ ኣብ ዝሃቦ መግለጺ ሓቢሩ። እዚ ከምዚ ኢሉ እንከሎ፣ እስራኤል ኣብ ማእከላይ ክፋል ሶርያ ብዘካየደቶ ደብዳብ ነፈርቲ ሰብኣውን ንዋታውን ክሳራታት ወሪዱ። በቲ መጥቃዕቲ ሸውዓተ ሰባት ከም ዝቖሰሉ ዝሓበረ ሓይሊ ኣየር ሶርያ፣ ንዝበዝሐ ካብቲ ደብዳብ ዕላምኡ ከይወቕዐ ከም ዘበርዓኖ ኣነጺሩ። እስራኤል ግና ብዛዕባ እቲ ተካይዶ ዘላ፣ ተኻይዱ ዝበሃል ዘሎ ደብዳብ ይኹን ዝወረደ ክሳራታት ዝሃበቶ መግለጺ ዛጊት የለን። እስራኤል ጎኒ ጎኒ እቲ ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒት ኣብ ልዕሊ ዕላማታት ሶርያ፣ ኢራንን ሊባኖስን እትገብሮ ደብዳብ እውን ኣሐይላቶ ከም ዘላ ጸብጻባት የረድኡ። ኣብ ቱርኪ ኣብ ዝሓለፈ ወርሒ ሓምለ መጠን ቁጠባዊ ዝቕባበ ናብ ኣስታት 62 ሚእታዊት ከም ዝዓረገ ጸብጻባት እታ ሃገር ሓቢሮም። እቲ ኣሃዝ ምስ ናይ ዝሓለፈ ዓመት ተመሳሳሊ ወርሒ ክነጻጸር እንከሎ ናይ ኣስታት 14 ሚእታዊት ወሰኽ ከም ዝረኣየ እቶም ጸብጻባት ኣነጺሮም። እዚ ከምዚ ኢሉ እንከሎ ኣብታ ሃገር ኣብ ቀዳማይ ፍርቂ 2024 መጠን ሽቕለት ኣልቦነት ከም ዝወሰኸን ኣብ ልዕሊ ህዝብን መንግስትን ቱርኪ ተጽዕኖ ፈጢሩ ከም ዘሎን ተገሊጹ። መንግስቲ ቱርኪ ነቲ ጸገም ንምቅላል ክወስዶ ዝጸንሐ ወለድ ናይ ምውሳኽ ዘጠቓለለ ስጉምታት ከምቲ ዝድለ ኣድማዒ ከም ዘይኮነ እዩ ዝጥቀስ። መንግስቲ ምዕራብ ኣፍሪቃዊት ሃገር ማሊ ንኣዋርሕ ዝቐጸለ ብርቱዕ ዝናብ ብዘስዓቦ ሓደጋ ዕልቕልቕ ህጹጽ ናይ እዋን ሓደጋ ድንጋጌ ኣዊጁ። በቲ ባህርያዊ ሓደጋ ዓሰርተታት ከም ዝሞቱን ኣሽሓት ከም ዝተመዛበሉን ዝጠቐሰ መንግስቲ ማሊ፣ ተመዛቢሎም ዘለዉ ግዳያት ንምርዳእ ሰብኣውን ንዋታውን ደገፍ ይግበር ከም ዘሎ ኣረዲኡ። እቲ መንግስቲ ከም ኣካል እቲ ስጉምቲ ኣስታት 7 ሚልዮን ዶላር ህጹጽ ባጀት ክስልዕ ምዃኑ ኣፍሊጡ ኣሎ። ኣብቲ ከባቢ ዝበቅዕ ዘሎ ዝናብ ንልዕሊ ሓደ ወርሒ ክቕጽል ከም ዝኽእል ዝእምቱ ክኢላታት ሜቴሮሎጂ፣ እቲ ክሳራታት መሊሱ ክዛይድ ከም ዝኽእል ሓቢሮም። ዝኸበርኩም ተኸታተልትና፣ ንሕጂ ዝተዳለወ ዜና ንምፍጻም ኣርእስታቱ ክደግመልኩም። ኣብ ኦም ሓጀር መልከፍቲ ሕማም ዓሶ ንምክልኻል ኣስተምህሮ ተዋሂቡ። ኣብ ማሬት ዝተዋደዳ ትካላት ማሕበራዊ ኣገልግሎት ንነበርቲ እፎይታ ፈጢረን። ሃገራዊ ማሕበር ኣእምራውን ምዕባላውን ስንኩላን ጨንፈር ዞባ ጋሽ ባርካ ጸገማት ግዳያት ንምቅላል ተራ ሕብረተሰብ ክዓዝዝ ኣተሓሳሲቡ። ኣብ ቡርኪና ፋሶ ብሽበራዊ መጥቃዕቲ ብውሕዱ 200 ሰባት ከም ዝተቐትሉ ተገሊጹ። ቻይና ንበይናዊ ዘይሕጋዊ እገዳታት ኣሜሪካ ብትሪ ከም እትቃወሞ ደጊማ ነጺራ። መንግስቲ ብራዚል ኣብ ሃገሩ ተኸሲቱ ብዘሎ ሓደጋ ባርዕ መሮር ኣብ 30 ከተማታት ናይ ህጹጽ እዋን ሓደጋ ኣዋጅ ኣመሓላሊፉ። ንሕጂ ዝተዳለወ ዜና ኣብዚ ተፈጺሙ፣ ምስ ተረፉ መደባት ኤሪ ቲቪ ክንገድፈኩም።